ሰላም፣ ኣብ ናይ ሎሚ መደብና ካብ ናይ ሎሚ ከብድታት ከኣ፣ ናይ ሎሚ ከብድታት ከኣ፣ ከብድታትን መንደዓትን ከኣ፣ ዋይ፣ ማርያም ደዓሪት ትቑጸሮ። መቸም መግብሲ እግሪ ውጽኢ ሃድም እዩ። ናብቲ ቢያቲ እዩ ዘሎ። ናበይ ከደካ? ናበይ ከደካ? ህድእ ኢልካ ቤት። ኣነ ዘለኽዎ ናብራ ኣደይ ዝኾነ ነገር ከይትኾነኒ፣ ከይደ ሶሪ ከይበልክዋ፣ ስለ ኩሉ ነገር ሶሪ ከይበልክዋ፣ ከም ዝፈትዋ ንግር ከይበልክዋ፣ ኣደይ ኣብ ሕማቕ ከይትወድቀኒ ማራ። ከምኡ እውን እዚኦም ጥራይ ኣይኮኑን። እንዳቦኺ ሰማዓረ ጠስሚ፣ ከይመስሎም ዘለኹ ገዝሚ። ተሓረስኩ ንስኺ ጎልጉሊ፣ ድሕሪ ጎልጓል ሓምሊ ሓማምሊ። እዚኦምን ከምኡውን እዚኦም እውን ኣብዚ መደብ እዚ ብሓደ ክንርኢ ኢና። ሰናይ ኣብ ወጻኢ ሃገር ኣለኻ ጥዒምካ ዲኻ ዝበልካኒ? ስደት ምዃኑ ከይትርስዕ። ስደት መን ኣሎ እዩ ዝጠዓሞ? ስደትሲ ዘይጠዓመ ጠዓሞ። ኣብ ስደት እየ ዘለኹ። ፍሽኽ እንተበልኩ ጽቡቕ ዘለኹ ዶ መስል? ክዳን ተኸዲነ ጨጉረይ መሺጠ እንተኸድኩ ዝጠዓመኒ ዶ መስል? ኣብ ስደት ጥዒምዎ ዝነብር ሰብ የለን። ኩሉ ኣብ ውሽጡ ቀቢሩ፣ ቅብኣት ተቐቢኡ፣ ጨጉሩ ተመሺጡ ክዳን ተኸዲኑ እዩ ዝጓዓዝ ዘሎ። ብናፍቖት ተሓሚሱ፣ ኣብ ስደት ተሓጒሱ ዝነብር ሰብ የለን። ኣብ ወጻኢ ሃገር ተሃለኹ እሞ ስደት ኣይኮነን ዝበለካ መን እዩ? ስደት ካልኣይ ዘይብሉ መከራ እዩ። ወዲ ክንደይ ዓመት ኔርካ ናታ ስራሕ? 18 ዓመት እየ ነይረ። ቅድመይ ተመርዓወ ዓርከይ፣ በቲ በረኻ ንሽልና ከይድና፣ ደቂስና ከመይ ገይሩ ኢድና ከመይ ሓደ ኢዳ ትንጸፋ፣ ሓደ እግራ ከምዚ ገይርካ ኣርእዩኒ። ኣይፈልጥን እየ። ብምንታይ ንግራት ከማን በየን ትኣትዎስ ትፈልጥ ኣለካ። እንቁላፉ ተሓሪስካ ውሕይዎ ከይዱ። ሰያፍ ከምዚ ገይራ ትሓዞ ንግራት። ንሰበይትኻ በየን ከመይ ገይርካ ትኣትዋ ኣይፈልጣን። ኣብ ጽገረዳ እያ መጀመርያ ፈቲና፣ ንሳ ግን ተሓቢኣ ንቆልዓ ተሓባቢራኒ፣ ሰሊጡኒ፣ ሽዑ ብተኹስን ገለን ኣቦይ ሰሓቕ መይቱ ተሓጉሹ። ኣብ ሰዓቱ እየ መርዕየ ኢሉ። እዚኣ ሕጂ ዘይርስዓ ኣብ ህይወተይ ተሐጎሰኒ ንሳ እያ። ተዘየብል ነይረ። እቶም ኣዕሩኽትኻስ መሊሶም መበሉ ምጸረፉኒ። ጸረፉኻ። ምጸረፉኒ። ምኽንያቱ ኣብ ናይ ኩላቶም ከኣ እስኻ ከኣ ትብል ኔርካ ኢኻ። እወ። ጸርፎም ኔርካ ኢኻ፣ ደርፊ ተውጸሎም ሕጂ ኔርካ ኢኻ። ንኣብነት ወዲ ኣሞይ ኣሎ ኣብዚ ዓዲ፣ ወዲ ሓወቦይ ከኣ ብሰማይ ጠዓሞ መይቱ ነይሩ፣ ከተማ ዕባይ ዝመጸ ኣብቲ መርዓ። ሕጂ ነቶም ንኣሽቱ ስለ ዝነበሩ ኣዕሩኽ ከሊኦሞም ንዓይ በይነይ ዓጽዮምኒ ምስ ጽገረዳ። ክፍትን ተበልኩ በየን ገርና ፈሪሐ። እቲ ዕባይ ከተማ ወዲ ሓወቦይ ሓንቲ ይብሉን። ፈሪሑ ንዓሞ ኢሎም ኣውጺኦም ንፋስ ኣውቂዖም ኣብቲ ደንበ ኣኹሊሎም ኣጆኻ። ኩሉ ጽቡቕ እዩ ነይሩ ማለት እዩ። ጽቡቕ ኣብዚኣ ግን ጽኖት ግን ተኳሳተር እዩ። ኣነ ውጽእ ተኢለ ናብ ኣደይ ከይዳ ሽኩዕ። ቆልዓ ስለ ዝነበረት። እኽሊ ተመርዒዉ ወተተት እዩ። ስለ ዝነበረት። ኣይተፈለጠና። ኣነ ኣብዚ ዓዲ ብዙሕ ተበዲለ እየ፣ ኦኬ? ዝኾነ ዓርኪ ምሳኺ ዝዘውር እንተለኪ፣ I kill you፣ ኦኬ? ክቐትለኪ ይኽእል እየ፣ ኦኬ? ኖርማል ንዓይ ክቐትለኪ ይኽእል እየ፣ ተረዲእኪ ኣለኺ? ኣነ ኣብ ኣሜሪካ 2000 ሰብ ቀቲለ መፂአ፣ ኦኬ? ትፈልጢ ኢኻ ንስኻ፣ ኦኬ? ብውሕዱ፣ ብውሕዱ፣ ተረዲእካ ኣለኻ? ብውሕዱ፣ ብውሕዱ። ሶ፣ ዓርኪ ኣለኪ የብልክን? እ? የብለይን። ንስኺ ትመስሊ ክሳብ ሕጂ ዓርኪ የብልክን? ሓንሳብ እውን 5 ዓመት ናይ ዓዲ ስለ ረኺብካ እንታይ እሱን ሽጉጦን? ኣቲ ለዋህ እዩ፣ ኩሉ ነገር ገዲፎ ተኣሪሙ፣ ሳክት የዘራርጠኪ እዩ ዘሎ። ለዋህ እንታይ እዩ። ለዋህ? ትሪኦ ኣለኻ ዲኻ እሱን? ኣንቲ ብላዕሊ ኩኑ ለዋህ ይብለኪ ኣለኹ እንዶ። ሽድ። ለዋህ እዩ ብላዕሊ ጥራይ ስኺ። ኣነ ወላ ሓንቲ ዓርኪ ገለ የብለይን ድዩ? ንስኻ ግን ከይህልወካ ሓራይ? ኖ፣ ኣታ ከምዚኤን ተራር ኣዋልድ ብጣዕሚ ይፈቱ። ተራር፣ ያ፣ ተንዲኖ፣ ያ፣ ተንዲኖ፣ ያ። ተንዲኖ። ያ፣ ኣነ ዓርኪ ድበሃል የብለይን። ሓቂ ዘረባ ክነግረኪ፣ ኣብዚ ዓዲ 80 ዝኾና ኣዋልድ ፈቲነ እየ፣ ኦኬ? 80 ዝኾና። ገሊኤን ካብ ሃገረሰብ የምፅአን፣ ገሊኤን ኣብዚ ማእከል ከተማ፣ ገሊኤን ወይተር እየን፣ ኦኬ? ሓደ ብፍላይ ኣሎ ወዲ፣ ኩሉ ግዜ ንዓይ ይምንጥለኒ። ኩሉ ግዜ ንዓይ ይምንጥለኒ። ተበዲሉ እዩ፣ ተበዲሉ እዩ። ሶ ኣነ ልበይ ስለ ዝጓሃየ፣ ማይ ፍቅር፣ ኦኬ፣ ስምዕኒ፣ ማይ ላቭ፣ ማይ ላቭ፣ ስምዕኒ። መታን ኣነ ከይብደል፣ ኣነ ንስኽን ኣብ ካልእ ሽግር ከይንኣቱ ኢለ እየ፣ ኦኬ፣ ዝነግረኪ ዘለኹ። ኣነስ የብለይን፣ ግን ምሳኻ ኣብ ካልእ ሽግር ከይንኣቱ ንስኻ ከ ናጻ ዲኻ? ኣው፣ ኣነ ነጻ ሕጂ፣ ነጻ፣ በቃ፣ ሕጂ ነጻ። እቶም ሽማግለ ስደዶም፣ ሚስተር ጋንግስተር ስደዶም። ኖ፣ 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 ናይ ምንታይ ሽማግለ? ሽማግለ እምበር። ቅድሚኡ ኣነ ንስኻን ሓደ ሰሙን ዝኸውን ክንራኸብ ኢና። ጠባይካ ገለ ክትፍትንኒ፣ ክርእየካ። ክትፍትንኒ። ያ፣ እዛ ቆልዓ ፈትየያ። ሰላም በለኒ። ሰላም በለኒ። ንስኻ ኢኻ ወዲ ኣስመራ ክገርመካ። ሓደ ሰሙን ጥራይ ይኣክል ወላ ክልተ ሰሙን ክንገብሮ? ደሓን ኩነታት ርኢና ንወስኖ። ኖ፣ ሽግር የብሉን። ዝደለኽዮ ነገር ክንገብር ንኽእል ኢና። ዘድልየኪ ነገር ነጊርካያ ትኸውን ኢኻ። ነጊርካያ ኢኻ። ንስኻ ከተሐጉሰኒ ክትክእል ኣለካ። ንስኻ ከተሐጉሰኒ ክትክእል ኣለዋ። ሰብኣያ ትከናኸን፣ ንዓይ መሲላ ትኸይድ። ኦኬ? ኣነ ነጊረካ እኮ እየ። ኩሉ ዝደልዮ ነገር ክተማልኣለይ ክትክእል። ኖ፣ ሽግር የለን፣ ሽግር የለን። ኣነ ዝደሊ፣ ኣነ ዝኾነ ወዲ ተባዕታይ ምስኣ ክቐርብ ኣይደልን። ወላ እዛ ትርእይዋ ዘለኹም ህፃን ምስ ኣዲኣ ኮይና ቴሌቪዥን እንዳረኣየት ከላ ኣብ ቴሌቪዥን ሓደ ነሽነሽ ዝመስል ሪኣ ማለት እዩ። ነሽነሽ ዝመስል ኢላ ተስፋ ገብር ሓደ ካብ ተዋሰእቲ ናይ ቱርኪ ወይ ብራዚላዊ ኣክተር ወይ ኣሜሪካን ኣክተር ንዓይ ዝመስል ሪኣ ክትከውን ማለት እዩ። እስከ መን እያ ሪኣ ንርኣያ። ማሚ፣ ማሚ። ትግርኛ ጌርክ እስከ ነገር ኣሚን። ጨጉሩ ነሽነሽ ይመስል። ነሽነሽ ትፈልጥዮ ዲኺ? ብኸመይ ፈሊጥኪ ነሽነሽ? ኣበይ ርኢኽዮ? You watch him. እሱ ነሽነሽ ይመስል። እዚ፣ እዚ፣ ጽንሕሙ። እዚ like that። እዚ ንመን ይመስል? ንመን ይመስል? የቐንየለይ ዝሓፍተይ፣ የቐንየለይ ዝሓፍተይ፣ ህፃን እባ እያ። የቐንየለይ ዘጓለይ፣ የቐንየለይ ዘጓለይ፣ የቐንየለይ። ኣነስ ከኣ ቱርካዊ ዶ ኣሜሪካዊ ኣክተር ናይ ፊልም ተጸበኹ እምበር፣ እዞም ናይ ቆልዑ መርኣዪ ዘለዉ እንታይ ዝበሃሉ? ተንበሊኖ፣ ባምቡላ? ያ የሳእነና። ዕድመ እንተሂብና ብዙሕ ነገር ክንሰምዕ ኢና። የቐንየለይ፣ የቐንየለይ ዛልከ፣ የቐንየለይ ዘጓለይ፣ ይዕብየለይ፣ ይዕብየለይ፣ ዕድመን ጥዕናን ይሃብኪ ፈጣሪ። የቐንየለይ፣ ኣየሳእነና፣ የቐንየለይ። ቀንዲ ጸገም ኮይኑና ዘሎ ግን ገጠራትና ይጠፍእ ኣሎ። ኣልባሳት ኣብ ገጠር ህድሞ ከፍርስዎ ከለዉ እንተትርእይዎም ምገረመኩም። ዓንዲ ከንድድዎ ይጸንሑ። ዓንዲ ክነድድ ከሎ ኣነ ብጣዕሚ እየ። ምኽንያቱ ከም ብሓድሽ ዓንዲ ክፍጠር ኣይክእልን እዩ። ኣግራብ ኣይትቑረጹ ይበሃል ኣሎ። እቲ ዓንዲ ግን ከመይ ዝበለ ህይወት ከሎ ወይ ማይ ክሃርሞ፣ ኣብ ልዕሊኡ በለስ በቒልዎ፣ ፍልሖ በሊዕዎ ትሪኦ። ብሓፈሽኡ ዘስተምህሮ ንስኹም ኩልኹም ትብሉና ዘለኹም ናብ ከተማታት፣ ናብተን ዞባታት ዘድሃበ፣ ኣብ ትሕቲ፣ ኣብ ቤት ትምህርትታት ዘድሃበ፣ ብኦም ገሩ ክበቁል ስለ ዘለዎ። ንኣብነት እዚ ናይ ቲክቶክ ዝበሃል፣ እዚ ናይ ሓፈሻዊ ተኣታትዩና ዘለዉ ቴክኖሎጂ ወራር ከመይ ገርና ኢና ንሕና ኣብ ደቅና ንእርሞ? ኣብ ገገዛና እቲ ህድሞታት፣ እቲ ዓንዲ ክንዲ ዝቃጸል መጺኡ ተተኺሉ ሓንቲ ንእስ ዝበለት ዓዲ ከም ቅርሲ ክትህሉ። ካልእ ኣብ ኣልባሳት፣ ኣብ ኣልባሳት ብጣዕሚ ተጸጊምና ኣለና። ናይ ገጠር ተባሂላ ዝመጸት ኣደሲ ሕጂ ኩለን ኣብዚ ኣለዋ። እተን ናይ ቀደም ናይ ሜዳ ተዋሳእቲ ደቂ ኣንስትዮ እንዳዘራ ዋላ ኣብ ነፍሲ ወከፍ ፊልሚ ከም ሓገዝቲ ተባሂለን እንተዝኣትዋ። ይበርስ ኣሎ፣ ይቃጸል ኣሎ። ናይ ጥቅርሻ እንተዘይኮንኩም ኣይትሸጡን ኢኹም ይበሃል ኣሎ። ቅርሻ ይጠቕመና እዩ ንዓና፣ ኣዕኑድና ይጠቕመና እዩ፣ ክዕቀብ ኣለዎ። መጽዓንና ይጠቕመና እዩ፣ ባዴላና ይጠቕመና እዩ። ኩሉ ነገር ይጠፍእ ኣሎ። ቴዲ ኣፍሮስ ንኣብይ ኣሕመድ ኮቲሙሉ። እዋ፣ ኣብቲ ግጥሚ እኮ ብዛዕባ ኣብይ ኣሕመድ ጥራሕ ኣይኮነን፣ ንቐርኒ ኣፍሪቃ ሙሉእ ዘለዎ መራሕቲ፣ ንህወሓት፣ ንሱዳን፣ ንኤርትራ ሲ ሓጺቡ ጸሚቑ ሰጢሕዎ። ምኽንያቱ ኣብታ ግጥሚ ሕጂ ሰሚዕኩማ ኢኹም። ንጉጅለ 15 ትውክል ኣላ። ንኣብነት ኣነ ኣብ ዩቱብ ተንቲነያ እየ፣ ሰሚዕኩማ ኢኹም። ሕጂ ደግሞ ነብዚ ንጉጅለ 15 ትውክል ኣላ በዓል። ምኽንያቱ እቶም ጅግንነት ሰሪሖም ሃገር ዘምፅኡ ኣብ ጉድጓድ ሰፈሩ፣ መን ከ የልቅሶም፣ መን ከ ይንፅነፀሎም እዩ። ስለዚ ከም ወደ ተሳይ ዱርማት ኣብ ዩቱብ፣ ኣብ ናተይ ዩቱብ ትርጉሙ ኣብ ናተይ ዩቱብ ካብ ዝተርጎሞ መፅኤ እቲ ግጥሚ ተንቲነ። ስለዚ እዚ ብምሉእ ቴዲ ኣፍሮ ኣብታ፣ እንታይ እያ ትብል እታ፣ ሃገር እንታይ እሞ ሃገር ተሞይታትካሲ ኣበይ ኬድካ ትሓዝን ኢልዋ። መንግስቲ እንተሞይትካ ኣበይ ኬድካ ትሓዝን ክንብል ኣለና ኤርትራውያን። ንቴዲ ኣፍሮ ኢትዮጵያ ሞይታቶ፣ ንዓና ንኤርትራውያን ከዓ መራሕቲ ሞይቶምና፣ ንዓና ንኤርትራውያን ከዓ መንግስቲ ሞይትና። መንግስቲ ቃሬት ሸቲቱ፣ መንግስቲ ብደው መሽሚሹ፣ መንግስቲ ዝሞተና ህዝቢ ከዓ ኣለና ንሕና። ጻዕራማት ህዝቢ፣ በቃ ከመይ ዝበለ ጅግና ህዝቢ፣ ንመስዋእቲ፣ መዓት መስዋእቲ ዝኸፈለ ህዝቢ መንግስቲ ሞይትዎ። ሕጂ እንታይ ንገብር? ኢትዮጵያ ቴዲ ኣፍሮ ሃገር ሞይታቶ፣ ንሕና ኸ መንግስቲ ሞይትና። እቲ መንግስቲ ብዛዕባ እቲ ህዝቢ ስራሕ ካብ ዝገድፎ 20 ዓመት ገይሩ። ነቲ ህዝቢ ኣክንዲ እቲ መንግስቲ እቶም ዜጋታት እዮም ንህዝቦም ዝቕልቡ። እቲ መንግስቲ ኣብቲ ዓዲ ስራሕ የብሉን። እቲ መንግስቲ ስርሑ ለይትን ቀትርን ኣብ ናይ ጎረባብቲ ጉዳያት ፎካስ ምግባር ጥራሕ እዩ። ኣብቲ ዓዲ ዘይቲ፣ ሽኮር፣ ጥዕና፣ መብራህቲ ኩሉ የለን። ዝኾነ መወዳእታ እዚ ትርእይዎ ዘለኹም ፊልም ድማ ኣብ ናይ ሓቡ ሚድያ ተዘርጊሑልኩም ኣሎ። ሓቡ ሚድያ ምሳና ቅድሚ ሕጂ እውን ሒዝናዮ መፂና ነርና። ምሳና ሓቢሩ ሪኣክት ገይሩ ነይሩ እዩ። ክፈርድ እየ ዝብል ፊልም። ዝተፈላለየ ናይ ድለላ ስራሕቲ እውን ይሰርሕ እዩ ኢልና እንዲያም ነጊርናኩም ገስት ሃውስ፣ ገስት ሃውስ እውን የካሪ እዩ። ኣብ ማሕበራዊ ሚድያ ኣብ ቲክቶክ ድማ ትፈልጥዎ ትኾኑ ኢኹም። ቅድሚ ሕዚ እውን ዝተወሰኑ ደርፍታት ሰሪሑ ከም ዝነበረ፣ ናይ ድምፃውያን ግጥምታት እውን ሰሪሑ ከም ዝነበረ ተዛሪቡ ነይሩ። ኣብ መወዳእታ እዚ ቪድዮ ዝኣቲኹም ረእይዎ፣ ላይክ ግበሩሉ፣ ኣተባብዕዎ ክንብለኩም ንደሊ። ብጣዕሚ ኣዝዩ ፅቡቕ ፊልምን ብዓበይቲ ስነ ጥበበኛታት ዝተሰርሐ ፊልም እዩ። ኣብ ዝኾነ ናይ ሎም ቪድዮታትና እዚኦም ይመስሉ ነይሮም። ባይ። ናይ ሎሚ ከብድታት ከዓ፣ ናይ ሎሚ ከብድታት ከዓ፣ ኣብ ቲክቶክ ዘሎ ከብድታትን መንደዓትን ከዓ፣ ዋይ ማርያም ደዓሪት ትቑፀሮ። መቸም መግብሲ እግሪ ውፅኢ ይሃድምን ኣብቲ ቢያቲ እዩ ዘሎ። ናበይ ኸደካ? ናበይ ኸደካ? ህድእ ኢልካ ቤት። ወደይ ሰብ ክውትፍ ውዕል እሞ ጊባቦ ሙሉእ ምሳሕ ካህናት ዶ በይኑ በልዖ? ሰበይቲ ምሳሕ ካህናት ሙሉእ ትበልዕ? ሸውዓተ ሸሞንተ ካህናት ዝምስሕዎ ሓንቲ ሰበይቲ ትምስሕ? እዚ ናይ ጥዕና ምሰልኩም ኣጋንንቲ እኮ እዩ እዚ። መናፍስቲ እኮ እዮም ምሳኻ ዝበልዑ። ተሓቢኦም የለውን ኣወዳት፣ ካብ ብኣና ሓፊሮም እዮም። የለውን እዞም ኣወዳት ጠፊኦም። ሰብኣይ ኢዱ ማእከል ኢዱ መሊኡ ይበልዕ፣ ኢዱ መሊኡ ይሽከም፣ ኢዱ መሊኡ ይሰርሕ። እዋ ሰብኣይ ኢዱ መሊኡ ይሰርሕ፣ ኢዱ መሊኡ ይበልዕ። ተፈጥሮ። እዘን ኣንስቲ ክበልዓ መዓት። ሓቀይ ደይኮንኩን? ሓደ ግበር፣ ዋላ ኣብ ገዛኹም፣ ዋላ ኣብ ገዛኹም፣ ዋላ ኣብ ገዛኽን፣ ዋላ ጭንቀት ክኸውን ይኽእል እዩ፣ ዋላ ኣነ ክበልዕ መዓት ኮይነ ትብሊ ጸሓፊ። ምሳሕ ካህናት ሙሉእ ዶ ሰብ በይኑ በልዕ? ዋ! በስመ ኣብ ወወልድ ወመንፈስ ቅዱስ። ኖ፣ ናይ ጥዕና ከይመስለኩም። ኩልኽን፣ ኩልኽን ተጸሊልክን ኣለኽን ኣብዚ ሚድያ ንርእየክን። ዓበይ ኣረገውትኽን ንኣሽቱኽን ጸሊል መሲልክን። በቃ ከም ሰብኣይ እዩ ኢዱ መሊኡ ድኹልስ። በዓል እስጢፋኖስ ዝበሃል ነዳቓይ ነይሮም ኣብ ዓድና። ነዳቖ በቃ ጽቡቕ ገይሮም በልዑ፣ ይሰርሑ፣ ከዓ ጸሓይ ውዕሉ፣ ብነጥቁ ውዕሉ። ሰብኣይ እዩ ዝዓሚቑ ኢዱ ዝመልእ። ሰብኣይ እዩ ዝዓሚቑ ኢዱ መሊኡ ከምዚ ገይሩ ዝጥቕልል ሰብኣይ። ሰበይቲ ዶ ዓሚቑ ኢዳ መሊኣ ትጥቕልል እያ? ሰበይቲ ዓሚቑ ኢዳ መሊኣ ትጥቕልል የላን ኣንቱም ነውሪ እዩ። ኣዴታትና ብፅፍረን እየን። ናተይ ገለገለ ኢልኪ? እዋ። ቤላ ሴክሲ ትሕቆፍ እዩ ግን። ትሕቆፍ እዩ። ትሕቆፍ ዳ። ያው እታ ሽሙ እዚኣ መፍትሕ ገለ መለኻ። እዛ ናይ ሃብታማት ሰይኪላ ዓርከይ። ኣይዋ። ያው ትህውኽ ኣለኻ እታ መፍትሕ። ኖርማል እዮም ዝገብሩ እዞም ሃብታማት። ኖርማል። እዚኣ ረ፣ ረ። ድሕሪት ምልስ፣ ንቕድሚት ምልስ እስከ። ያው መጅ። ኣክሽን። ዋው ቤቢ፣ ዋው፣ ከመይ ቀኒኻ? ደሓን ዲኻ? እውይ ኣነስ ከማኻ ገይሩ ዝፈትዎ እኮ እዩ ዘይብለይ በቃ። ኣነኸ ከማኺ ገይሩ ኣብዚ ልበይ ጥምብላሕ ኢሉ ዝኣተወ። እንታይ ግበር ተኽለ ዓርከይ፣ እንታይ እታ ምሽ እታ ካራክተር ተረዲኣትካ፣ እቲ ኣዘራርባኻስ ናይ ሰብኡት ኣይትግበሮ። ክንእስ ይደሊ፣ ተረዲእካ ኣለኻ? ከምዚ ኖርማል ናይ ቆሸታት ምሽ ኣሎ? ኣበይ ኣበይ፣ ክንእስ ኣነ ይደሊ። በቃ ምሽ ኣለኪ ማራ ናፊቐኪ ጸኒሐ። እውይ ገለ ገለ። ሕጅስ ኣይትግበሮ። ደሓን። ዋ፣ ንዓባ ምስ ክልተና ከይድኒ ምዝባላና ንዓ ከምዚ ገለ። እሞ ረሲዕካዮ መጺኻ እንታይ እሞ ክገብረካ ኣነ? ኣታ ተኽለ፣ ዋ፣ ስቕ ኢልካ እንዶ ተጠቕልል እንታይ ኮንካ ወደይ? ዋ፣ ደንጊኻ መጺኻ ስመሊስካ። ኣነ እንድዒ። ኣታ። ኣይብለኒ በጃኻ። ደሓን ከለኹ ከምፀ እየ፣ እቲ ክስታይ ከምፀ እየ ደሓን። እንታይ ከተምፅኦ? እቲ ምጥዋይ ትብለን ዘለኻ ከምፀ እየ ደሓን፣ ፀገም የለን። ክትምልሰልና። ኣታ፣ እዚን ክልተ ተኽለ ዓርከይ። ብዙሕ ክስታይ ኣይኮንኩን። እሞ ይጠቕለላ እባ ከምዚ፣ ከምዚ ይጠቕለላ። ጥራሕ። ኣታ እሞ ተኽለ። ቆቢዕ፣ ብኸምዚ መሲሉ እኮ ቆቢዕ ኣምፃለይ ኢለካ እየ። ኣታ ተኽለ ዓወይ። ኣብቲ ሹሻ ጠዊናያስ በየን ክረአ እዩ? ኣብዚኣ ክንጠውያ እምበር ኣብዚኣ ትጥወ? ኣታ ሕማቕ ዘረባ ደሓን፣ ደሓን፣ ደሓን። እዛ ባላ እስቲፋኖ፣ ኣብ ንስኻ እያ ትጠውየካ እምበር ኣብቲ ኖርማል፣ ኣነ ሹሻ ከምዚ ደሓን፣ ደሓን፣ ከምፀ እየ፣ ከምፀ እየ፣ ደሓን ፀገም የለን። እንታይ ከተምፅኦ? እንታይ ከተምፅኦ? ኣረ በል፣ ኣረ እዚአን ክንጥቕልል። ግዜ ንቐትል ኣለና። ግዜ፣ ግዜ ዲኹም ጸኒሕካ? ተኽለ፣ ባ፣ ስኢልካ ነቲ ጥቕልል። እንታይ ኮንካ ወደይ፣ ናብ ካልእ ዘረባ ትኸይድ? በጃኻ፣ እኔ ወላ ኣነ እዚ ሳይኮንኩን። እንታይ ትኸውን ኣለኻ ተኽለ? እንታይ ትኸውን ቆቢዕ፣ ኣለኻ? ኣነ ብቆቢዕ ሒዘያ መፅአ እሞ፣ ከምኡ እንድያ እዛ ታሽሙ ነይራ። እሞ ቆቢዕ ተዘየለ ኸዓ ምስ ዶሎ እሞ ረሲዕዎ ኣሎ፣ እንታይ ትብለኒ ኣለኻ? ንዓይ፣ ንዓይ ዋ፣ ቆቢዕ ተዘየለ እሞ በዚኣ ንኸይድ። ኖርማል እንድያ፣ በዚኣ ንኸይድ። ኖርማል እያ እኮ። ንእሽተይ ዋ። ናይ ጀመርቲ ተዋሳእቲ። ኣታ ከምኡ ይኮነ። ዋ፣ ጠቕልላ እዚአን በል፣ እዚአን ታሽሙ ንገብረን፣ እዚአን፣ እዚአን ክንጥቕልለን። ዋ፣ ኣታ ሰብ ትላጉጥ ዘለኹም ዋላ እንታይ ጠቕልለን እዚአን። ደሓን ጽቡቕ እንዲ ዘሎ፣ ደሓን ጸገም ኣታ የብሉን። ሞቲ ካራክተር ቤላ ክመጸ ኣለዎ። ኣንታ እቲ ካራክተር ኣታ ከመይ እቲ ካራክተር ስኢለ መጽእ ኣለኹ፣ ራእይ ደይ ጀመርና፣ ደይ ሰኣልናስ። ኣብ ከምኡ ትኣትዉ። ደይ ጀመርና። ኣንታ ግደፎ እንዶ። ኣታ ሎማዓንቲ ገለ ኮንኩም ኣለኹም። ትዕቢት ከም ዝገበረ ጠፊእኒ ትዕቢት። ኣታ እንዲያሞ እንዶ ኢልካ ስራሕ። ባእ፣ እንታይ ኢኻ ደይከውን? ባእ፣ ሳሚ፣ እንታይ ኮንካ ደኣ ሕማቕ ትዛረብ? ተከባበር እንዶ። ደይከውን እንዶ ተኽለ ዝግበር። ጥዋያ ተባሂልካ። ዋ፣ ከማይ ዲና ንሕና ሰብ መሳርሕቲ ደይኮና እንታይ ኮንኩም እንዳ እሞ እንታይ ደኣ እሞ? ዋ፣ ኖርማል ድያ እሞ እዛ ምጥዋይ ደኣ እሞ ስራሕ እንድያ ስእሊ እንድያ ድያ ገይራስ ንእሽተይ እያ እኮ ኖርማል እያ እኮ። ኣብቲ ኣክት ነምፅኦ ኢና፣ ፀገም የብሉን። ዋ፣ ኣብቲ ኣክትስ ናይ ምጥዋይ ከመይ ጌርካ ኢኻ ከተምፅኦ? ርእሰይ ምስሊ ጨጉረይ እኮ እዩ መጀመርታ ዝገልጽ። ገለ ክትብል ኣይትላገጽ እንዶ። ከጃክ ትኾን ከሎ ማዓንቲ ኮንኩም ኣለኹም ኣታ። እውይ፣ ዋ፣ ተኽለ፣ ሰቲኹም ዲኹም መጺኹም ዋላ እንታይ እውይ፣ እያ ተኽለ፣ እውይ፣ ተኽለ፣ እንታይ ኢኹም ከምዚ ከላ ኮይና ጠባይ ከላ? ከምዚኣ ሰሪሕና ንፈልጥ ኢና ኩሉ ግዜ። እው፣ ጽቡቕ ኖ፣ ኖ። ኢና፣ ብጽቡቕ ኢና ንራኸብ። ኣነ ኪያሮ እንደ ድፈቱ? ትዕቢት ጌርካ። መን? እስኻ ኣብ ካልእ ቤላ ትሰርሕ፣ ኣብ ካልእ ኻ ትንዕቕ። ዋ፣ ከመይ? ኣነ ጀማሪት ተዋሳኢት ኮይነ ስትንዕቀኒ ኣለኻ ማለት ድዩ? ዋ፣ እሶም ክምህሩና ድግብኦም ከመይ ማለት እዩ? እቲ ግዜ ነፈልጥ ዋ። ኣለና። እቶም ሕማቕ ይዛረብ እዩ ዝሓንቲ ሎማዓንቲ ተዳኺመ፣ እንተኾንኩ ደሞ ንጀምር፣ ዋ፣ ንጀምር፣ እንታይ ደኣ እሞ ንጀምር። ንዕቀት ገለ ክትገብር ደኣ እሞ። ዋ። ፍሬድ፣ ተመለስ። ንጀምር፣ ተመለስ፣ ትዘራረባ ከምቲ ዝበልኩኻ ግበሮ። ኣክሽን። ኣው፣ ኣው፣ ሓፍሰከ፣ ጠገ። ደሞ። ዋ፣ ቤቢ። ሃኒ። ደሓን ዶ? ከመይ ኣለኺ፣ ከመይ ኣለኺ? ባ፣ ኣታ ተኽለ፣ ዋ፣ እንታይ ኢኻ ከምዚ ናይ ሰብ ትስዓም፣ ባ፣ ከመይ ኣለኹ፣ ከመይ ኣለኹ፣ ከመይ ኣለኹ፣ እንታይ እዚ? ባ፣ ኦ፣ ቤቢ፣ ከማን፣ ገለ ገለ፣ ጋስ ኖርማል ገለ መለ። ሓንቲ ተኣኽለና እያ በቃ። ታንከታ። ሰለስተ ገለ። ቱ ከመይ ኣለኹ ገለ መለ፣ እንታይ እዚ? እዋ፣ ሓንቲ። ስእልካ እንዶ ናይ ባዕጣይ ትግበሮ ትምስዓም። ባ። ዋ፣ ናይ ባዕጣይ እምበር እዚኣ እንታይ እሞ እዚኣስ ሲምፕል እንድያ እዚኣ። ንምንታይ? መጀመርያ ግዜ ዝስዕም ዘለኹ ደኣ ከምኡ ትብላ። ወንድ እንታይ ደኣ ምኾንካ? ሟ፣ ሟ፣ ሟ ገለ። ባ፣ ላገ ከሌን እስከ በጃኻ እንድያ እሞ ጀምሩ። ባ። ኣነ እኮ ኮሜዲ እዩ። እዞም ከ እሞ ኮሜዲ እንታይ? ሟ፣ ሟ፣ ኣብ ኮሜዲ ኣሎ። ኦ፣ ነዊሓ ንእሽተይ። ሓንቲ ተኣኽለና እያ በቃ። ሓንቲ ተኣኽለ፣ ሓቂ ዶ? ዋ፣ ዋ፣ ነዊሓ። ድምፂ ኣትገብሩ ከምዚ ኣለኻ ትምስዓም። ፋዘረይ ትስዕም ዘለኹ ነዊሕ። ትምስዓምሲ ድምፂ ሟ፣ ሟ፣ ኖርማል። ገበሮ። ናይ ሰበይቲ ብእግሪ ገይሩ ንርእሲ እዩ። ኣንቲ ግደፋና እባ ተዓረቓ በጃኽን ሕራይ። የለን። ናይ ሰብኣይ ከ ብርእሲ ገይሩ ንእግሪ። ናይ እቲ ከምኡ ዝገብር ዘሎ፣ እቲ ደንገርግር ጋኒን ድዩ ከምኡ ዝገብር? እወ። ንሕና ጭድር። ሸውዓተ መዓሙቕ እቶ። ንሕና ጭድር ንላዕሊ። እወ። ናይ ሰብኣይ ከ ንታሕቲ፣ ንታሕቲ፣ ንታሕቲ እናኸደ፣ ስጋ እግሩ ንምሸቱ ለጥ ኣኺላቶ። እቲ ያኺተ ዝብል ከኣ ወዳኢተ ይብል፣ ካብኡ ብዘይ ወዳኢተ ድዩ ተኸደለይ። ወይ እታ ሓንቲ ከኣ ከምኡ ክትመጽእ እያ። እወ። ተኸደለይ። ገዲፈያ ሎሚ ይኣኽለን፣ ወላ ክጠፍእ ደኣ ተኾይኑ እምበር። ካብ ልዕሊ ክንዲኦም ክብኡ ከይደልዩ። እግዚኣብሄር ግን ኣለዉ ድዮም ደኣ ሰብኡት ሎሚ? ሰብኡትና ሓንቲ ክትብድል ከለኻ ሎሚ ንዖም እውን ኣይንእዶምን እየ። ቅልጡፋት እዮም እዛ ጓለይ። ገሸ ሓደሲ እወ። ደሓር ገለ ገለ ኢሉ ተዛሪብዋ። እወ። እሳ ኢለ ሰምዓ ኣለኹ። እወ። እሳ ኸዓ ገለ ገለ ኢላቶ። ገለ ገለ ኢሉ። ተዋጽኣካ እያ? ከምዚኣ ገይራ እዛ ኢዳ። ሰበይቲ ድያ ከምኡ ትብል ዘላ? እታ ሰበይቲ? እወ። በስመ ኣብ ወወልድ ወመንፈስ ቅዱስ ኢለ ኣነ ኸዓ ኣብዛ ዘለኹዋ ኣይመለስኩን። ኣስከብ ንስኻ እንዲኡ ትደፋእ። ደይትዛረብኦም ስለምንታይ ደይትገላሕክያ ክንደይ ንዓ? ክትዛረባ እቲ መዓረይ ክንደይ ትዛረብ ኢኻ ክባእሶም እንዲኻ። ጌሽክን ስለ ዝኸድክና። ገሸ እንድየ። እወ፣ ገሸ እንድየ። ተዋጽኣካ እያ? ደጊም ተባዕ። ዋይ ደቀይ፣ ዋይ ደቀይ፣ ዋይ ደቀይ። ሰበይቲ ምዃን ይሓይሽ እኮ። እተን ኣንስቲ እኮ ሎሚ ጓል ምላድ ይሓይሽ። እዋ፣ እይ። እዋ፣ ጓል ምላድ ይሓይሽ። ጓል ምላድ ይሓይሽ። ሎሚ በዛ ነብሰይ ኣነ ጓል ምላድ ይሓይሽ። እምበር ተዋጻካ ደኣ በሃል። ስቕ፣ ከኣ ንሱ ከኣ ስቕ፣ ምሸት የለኹን ኢሉ ስቕ። ሓንቲ ከኣ፣ እዋ። ቆልዓ ተጥቡ ነይራ። እዋ። ደሓር ካብ በረኹ ኣትዩ። ኣብ ክንዲ ማዩ፣ ኣብኣ ከለኻ እታ ቅጫ ገምጥላ። ይከብሃል ዶ? ውይ! ወደይ ሴልመድኩን ከምኡ። ሓማት እያ ከምኡ ትብል። እወ፣ ወደይ ሴልመድኩን ከምኡ። በለት ኣነ ካብታ ልበይ ምሉእ። ላ፣ እስከ ከምዚ ከላ። እንደ ምሸቱ ንታ ቡሽ ከኣ፣ እታ በራድ ከኣ፣ ኩሉም ሰለቶን እንዳ ሓራዩ ከኣ፣ ኦ፣ ካብ ደወ ደው ዝኸፈከፍካ። ብደውካ ከሎ ከይበሃል። ብደውካ ከይበሃል ከኣ፣ ኮፎ ኮፍ ኣትይዋ። እዚ ከዳ እንታይ ይበሃል? ከምዚ ከኣ ኣሎ እዚ ዓለም። እንታይ ደይ ትገብራ? እንታይ ደይ ትሰርሓ? እንተኾነ ሎሚ ኣነ በዛ ነብሰይ ኣጓላት ጥራይ ምላድ። ኣብ ሓይሽ። ዶ። እንታይ ግብር? ኤርትራውያት ቅንዕና እውን ዘለዎም እዩ። ኣነ ንዕኦም ተመሰልክዎም። ቅንዕና ኣለዎም። ዓዶም ይፈትዉ፣ ህዝቦም ይፈትዉ። ልግሲ እውን ኣለዎም። ኢዶም ዝተኣስረ ኣይኮነን። ኢዶም ዝተፈትሐ እዩ ነንሕድሕዶም። ምናልባት ላዕለዋይ መንግስቲ ባዕሎም ይፈልጥዎ፣ ግን ኣብ ሓድነቶም ዋጋ ዕዳጋ ኣይገብሩ። ማንም ውሑዳት ህዝቢ እዮም ካባና ዝወሓዱ። ንሕና ንበዝሕ። ብገንዘብ ተዓዲጎም ኣብ ህዝቦም ቁማር ኣይፃወቱ። ስለዚ እንተዝመስል እውን ጽቡቕ እዩ። ዋላ እቲ ምስለይ እውን እንደገና ንሕና ኣነ ንስኽን ዋላ ንስኺ እውን ሓደ ኢና፣ ዘርእና እኮ ሓደ እዩ። ሕዚ ኣብቲ ገጸ ባህርያት ዲኻ ኤርትራዊ ተትመስል እየ ዝደሊ ትብል ኣለኻ? ብስሩ ኤርትራዊ ተትኸውን ኢኻ? ኣይ፣ እቲ ገጸ ባህሪ እየ ዝመስል። እቲ ገጸ ባህሪ ግን እንተዝኸውን እውን ሲ ዘናስሐኒ ነገር ኣይኮነን። ማለት ሓደ ዘርኢ ኢና። ኤርትራውያን ማለት ብዓይኒ ፖለቲካን ብዘርእን ተጋሩ እዮም። እወ። ተጋሩ ማለት ኤርትራውያን እዮም። ሓደ ኢና። ሰባት ምናልባት ኣብ ስልጣን ዘለዉ ፈላልዮ እምበር፣ እቲ ናይ መጀመርያ ዝነበረ፣ እቲ ናይ መፈለምታ ቃልሲ እውን ትግራይ ትግርኝ ዝበሃል ኣተሓሳስባ ከም ዝነበሮም እዩ። እንካ ባባ። እንታይ እዚ? ሰላጣ። ሰላጣ። 55 መዓልታት ሓምሊ ምስ የላትኒ ኣዴኺሲ ሰላጣ ክተምጽለይ? ኣክብዮ። ቀጠልያ ዝበሃል ኣብዛ ሸሓነ እየ ክርእየ ደልየ። ምስ ስጋይ ግደፍኒ። ዓጽሚ። እዋይ ሓምሊ፣ እዋይ ስጋ። እዋይ ስጋ፣ ተመስገን፣ ተመስገን። እንኳዕ ገጽ ንገጽ ኣራኸበከና ምስ ስጋ። ኣዴኺ ማንቲለ ኣምሲላትኒ ቀጠልያ እንዳበልዐትኒ ነዚ ገዲፋ። እዋይ፣ እስከ ዓዋ ብልለይ ቴሌቪዥን፣ እስከ ዓዋ ብልለይ። ቶማስ፣ ዘይተመርዓኻ ምኽንያት ንገረኒ። ኣነ ዘይምርዓኻ ምኽንያት። ክሰክን። ኣይቲ ክሰክን ኢለ ኣይኮንኩን። እቲ ፕሮግራማት ኣይተገጣጠመን፣ እቲ መደባት። ተረዲእካኒ? ንመርዓ ዝሓሰብካያ ሰብ ምናልባት ጂኦግራፊካዊ ለውጢ ይግበር፣ ሃንደበት። ይጋጠም። መርዓኻ ካብ ኤርትራ ክኾነልካ ትደሊ፣ ካብ ቅድሚ ስድራ ቤት። ስለዚ ናተይ ሓሳብ ከም ናይ ክልቴኹም በቃ። ምስካንን ኣስመራን መርዓ ምሽ? እንድሕር ከም ናይ ክልቴና ኮይና ሓሳብካ ኣይትምርዓን እያ። ጢኖ ክሳብ ትሰክን ኣላ ሓደ። ንስኸን ከዓ ንኤርትራ ምኻድ ኣሎ፣ እታ ጓል ገለ መለ ኣሎ ገለ። 37 ኣይትኸውን እያ ማለት። እንታይ ብሕጂ 37? ወዲ? ጽቡቕ። እዚአን እንታይ ጂኦግራፋውን ኣብ ኤርትራ ክትገብሮ ስለ ትደሊ መርዓ ኸድ? እወ፣ እሱታት እዩ። እዚአን እየን፣ ካልእ ድሕዘካ የለን። ፍቓድካ ናይ ፍቓድ፣ ናይ ፈጣሪኻ። እሱ ደኣ። እሱ ዝወደእ እዩ ዝኸውን ኩሉ ነገር። ወዲኡሎም እዮም ተመርዕዮም ዘለዉ እምበር ስለ ዝደለዩ ጥራይ ኣይኮነን። እወ፣ ግን እዚኣ መደሚት እንድያ። መደሚት ኣይኮነትን፣ ኣብቲ ልዕሊ መመኽነይታ እየ ዝውስኻ ዘለኹ። እወ፣ ኖ፣ ኖ፣ ካልኦት ከይጥቀሙላ ኢለ እምበር ቅድሚኡ ጽቡቕ ዝኾነ ምኽንያት ኣምጺኻ። እወ። እሱ ክውድኦ ኣለዎ ጥራይ ገንሲ። በይና ጢል ኣቢለስ ኣየምጽኣን። ኣይዋ፣ እወ፣ ኣይበሃልን። እወ፣ እሱ ደኣ ወዲ እኮ ነው፣ ኦልሬዲ እኮ ተመርዖ እኮ ኢሉኒ ቀደም። ዋላ ኣብቲ ሬሳታቶም ኣይሰማማዕን። ዘመድ መርዓ ዶ? ኖ፣ ኖ፣ ክልቲኦም ዋላ ውልቃዊ ኣይሰማምዑን። ሰክን የለን። ኣይሰክን የለን። ኣንታ ስኻ ሕሙም ዲኻ? እንታይ ክትገብር ኢኻ መጺእካ ናብዚ ገዛ? ኣቲ ሚካል ናፊቐኪ፣ ብፍላይ ኢለ ክጻወር ኣይከኣልኩን። ድሓር ሓንቲ ናይ መወዳእታን ግዜ ክልምነኪ እየ መጺአ። ኣንታ ሰናይ ይርድኣካ ኣሎ ድዩ? ባባ ኣብዚ ካንሸሎ ኣሎ፣ በጃኻ ከይሰምዓና። ኣነ ንስኻን ክንረዳዳእ ተኾይና ኸኣ ክድውለልካ እየ፣ ብደገ ኮይና ንዘራረብ። ዋ። ኣይናፍቅክንን ዲኺ? ናፊቐካ እባ። ከመይ ዓይነት ሰብ ድኻ ንዓይ? ሓቂ ዶ ክነግረካ? ሕራይ። ማራ እየ ሕማቕ ዘለኹ። በቃ ብዘይ ብኣኻ ክነብር ኣይክእልን እየ። እዘን ሓጸርቲ መዓልታት ብዘይ ብኣኻ ዘሕለፍክወን ንዓይ ከበድቲ መዓልታት እየን ነይረን። ዋ፣ እሞ እንታይ ኮንኪ ደኣ እሞ ንሖተይ ዘይተቐበልክዮ? ሓላፍነት ስድራ ከቢዱኒ። ግን ሓንቲ ክትርድኣለይ ዝደልያ ነገር ኣላ። ንዘልኣለም እንዳፍቀርኩኻ እየ ክነብር። ኣቲ ህያበይ ልብኺ ረስርስዮ። በጃኺ እንዳተደላላና ከይንከሳሰር። ኣነ እኮ ንሓዳር ንቁም ነገር እየ ደልየኪ ዝብለኪ ዘለኹ። ናይ ባባ ነገር ተኾይኑ ኸኣ ጸገም የብሉን። ንዓኺ ኣቦኺ ንዓይ እውን እኮ ኣቦ እዩ። ምሳና ክቕመጥ ይኽእል እዩ። እንታይ ጸገም ኣለዎ ድዩ? ኣነ ልዕሌኺ ክከናኸኖ እኽእል እየ። ኣይትሓዘለይ ሰናይ። ኣነ ክኣምነካ ኣይክእልን እየ። እመንዮ እዛ ጓለይ። ልዕሊኡ ዘፍቅረክን ዘኽብረክን ኣይትረኽብን ኢኺ እዛ ጓለይ። ደሓር ድማ ውሽጡ ሕሩር ኮይኑ እምበር ዝቐነኸዮ ዶ ጠፊኡኒ መስለኪ? እሞ እታ ባባ? ምኽንያት ኣይተምጽእ እዛ ጓለይ። ሞት ናይ ኣዴኺ ክሳብ ሕጂ ዘይድበስ ጓሂ ኮይኑ ጸኒሑ። ስለዚ ንዒ እዛ ጓለይ ንስኺ ደብስኒ። ናተይ፣ በጃኺ ስምዕዮ ንባባ። ኣነ ቃለይ ኣየዕብርን እየ። ጥራይ እዚኣ ሕራይ በልኒ እምበር፣ ነቦኺ ኣነ ልዕሌኺ ክከናኸኖ እየ። ንዓኺ ኣቦኺ ንዓይ ኣቦይ ማለት እዩ። ጥራይ በጃኺ ቃለይ ናይ ኣደይ ከየዕብር እዚኣ ሓግዝኒ። እዛ መርዓ እዚኣ ንግበራ በጃኺ። እዛ ጓለይ፣ በዴኺ ስምዕዮ። ንዘይበደለካ ሰብ ምብዳል ነውሪ እዩ። ሰናይ፣ ኣነ ብዘይ ብኣኻ ክነብር ንዓይ ከቢድ እዩ፣ ይኸብደኒ እዩ። ስለዚ ከምቲ ንስኻን ማማኻን ትደልዮ በቃ ከምኡ ክኾነልኩም እየ። ምሳኻ ክነብር እየ ዝደሊ። ኣታ እንታይ ክትገብር ኣለኻ? ንዓማ ናይ፣ ናይ። ኣበይ ክትፈልጥዮ? እንታይ ምልከተካ ሕጂ ፈልጦ ኣበይ ዘሎ ልሕጡጥ ጋርድ እዩ? ከማኻ ኣተ? ጋርድ እንዲጋጢም እንደይፈልጥ? ኣተ ትጠዋወይ እንዶ ትኽበሊ። ክትፈልጦ ኣቦይ ኮይና እዩ። እንታይ እሞ? እስከ ተጨንቐኒ ክንደይ ክጽላእካ ሓሳድ። ካበይ መጺኒ? ኣታ ከመይ ከመይ ትብል? ኣተ ትኽኢልኩም ንዕ ተዛረብኒ። ውይ! ትኽስ ከበሊ፣ ትኽስ ከበሊ ቅረቢ። ተዛረብ፣ ሰምዓካ ኣለኹ። እዋ! ተዛረብ። እንታይ ትዛረብ ኣለኺ? እ? እዋ! ዘምጸካ ወዲእካ እንታይ ከደሊኻ? ወላ ሓንቲ። እሞ ኺድ፣ ስራሕካ ዘይትሰርሕ። ሎግቢባ ብጣዕሚ ከመስግኖ፣ ካብ ዓቕሚ ንላዕሊ፣ ካብ ሰበይ ንላዕሊ ከም ዋጋ ዘለኒ፣ ብጣዕሚ ሎግቢባ ኣነ ብጣዕሚ ዝገርመኒ ናይ ብሓቂ ፍቶት ኣለዎ፣ ኣብ ልዕለና ፍቕሪ ስለ ዘለዎ ብጣዕሚ ኢና ነመስግኖ። ብጣዕሚ ንሱ እውን ኣብ ስርሑን ኣብ ዝኾነ ዝገብሮ ዕዉት ንክኸውን ንምነየሉ። ጽቡቕ። ብጣዕሚ ኢና ሎግቢባ ነመስግነካ። ሽምና ኣልዒልካ ንዓና ከም ዓቢ ማለት ሰብ ኩሉ ነናቱ ዋጋ ኣለዎ እንድዩ። ተብዝሐሎም መዛዚንካ ዛረባ ንዓና ግን ዝያዳ ላዕሊ ስለ ዝሰኣልካና ከምዚ ንዓና ዘመስገንካና ከኣ ንሕና ብጣዕሚ ንዓኻ ድማ ጽቡቕ። ብኽብረትን ምስታይን ክነልዕለካ ደስ ይብለና ማለት እዩ። ጽቡቕ ጀበል ሓወይ። ጽቡቕ ዕድል ከጋጥመካ ደስ ይብለና ማለት እዩ። ጽቡቕ፣ ብጣዕሚ ጽቡቕ። በዚ ኣጋጣሚ እዚ ዝተፈላለዩ ስርሓት ናይ ወዲ ጀበሊ ተኸታቲልኩም ናብ ኩሉ ተኸታታላይ ንኽበጽሕ ትገብሩ ጋዜጠኛታት ክትኮኑ ትኽእሉ፣ ዩቲዩበራት ክትኮኑ ትኽእሉ፣ ናይ ኢንስታግራም ተጠቀምቲ፣ ናይ ፌስቡክ ተኸታተልቲ፣ በዚ ኣጋጣሚ እዚ ብስም ወዲ ጀበሊ፣ ብስም ኩሎም ከም ናይ ወዲ ጀበሊ ሃናጺ ዝኾነ ርእይቶታት ዝህቡ ሰባት ኣዝየ የመስግነኩም። ቀጽልዎ ያ ጀምዓ፣ ምኽንያቱ ሼር ክኸውን ኣለዎ፣ ናብ ኩሉ ሰብ ክበጽሕ ኣለዎ። ኩሉ ነገር ክንመሃር ካብ ተመክሮ ዘለዎ ሰብ ኢኻ ብዙሕ ትድልብ፣ ብዙሕ ፍልጠት ትቐስም እሞ፣ በዚ ኣጋጣሚ እዚ ምስጋና ይግባኣኩም ስለ ዝኾነ፣ ከም መሳርሕቲ መጠን የቐንየልና ክብል። ዋላስ ናይ መን ኢኻ ወሲድካ? ኣብ ስድራ ቤትኩምስ ኣሎ ድዩ? ዋላስ በይንኻ ኢኻ? ኩሎም ዋላ ብዓዲ ገለ ናብዚ እንዳ ምስ ኣሎ ናብቲ ናይ ስድራ ቤት ናይ ዓድና ናብ ናይ ኣቦኻ ምስ ከድካ፣ ዋ፣ ናይ እንዳ መን ሓሚም እዩ ገለ መለ ይብሉኻ። ከምኡ ይብሉ እዮም ሓደ ሓደ ግዜ። ናይ መን እዩ ወሲደ ኸዓ ከምዚ ምሽ ኣሎ፣ ካበይ እዩ መጺኡ እዚ ኩሉ ኢለ ከምዚ ሓሲበ ሓደ ግዜ። ደሓር ብዕላል ንዕልል ኔርናሲ፣ ዋ፣ ኣንቲ ህይወተይ ገለ ኢላ ነደ፣ ኣንቲ ህይወተይ መን ዶ ይብል ነይሩ እዩ ካብዞም ስድራና ናትኪ ናይ እንዳደይሲ መን ይብል ነይሩ እዩ? ዋይ፣ መን ክብል ደኣ? ኣቦ ኢላትኒ ሓደ ግዜ። ኣቦኣ ማለት እዩ፣ ኣቦይ ሃብተ። ምንኣስ ሓዋ ምስ መተ፣ ምሽ ኣሎ ሞት ከኣ ከቢድ ገለ እዩ ተሰሚዕዎ፣ ኣብቲ ቀብሪ ኣቦና ማለት እዩ፣ ኣቦ ሓጎና ማለት እዩ፣ ኣቦይ ሃብተ። ወየ፣ ወየ፣ ወየ ምስ በለ፣ ዓባይና ኣደይ ደመቀሽ፣ ኣይክእልዎን እዮም፣ ሓዝዎም፣ ኣይክእልዎን እዮም፣ ኣይክእልዎን እዮም ኢላ። ከየባላሽው። ከየባላሽው ኢላ። ምክንያቱ ኣብቲ ከባቢ ይበሃል እዩ ገለ። ደሓር ከይበለ ኣቋሪጹ። ኣዋ። ሕጂ የብልናን ማለት እዩ። ተረዲእካ? ኣይነበረን። ማሰ ዝብልስ ወየ ዝብልስ የብልናን። ምክንያቱ ንሱ ተዝምላእ ነይሩ። ኣዋ፣ ምናልባሽ። ናቱ ዶ ወሲደ ትብል፣ ኣዋ። ግን ኣይመልኣን። ደሓር ግን መጽናዕቲ ሓደ ምዕባየ ሓወይ ክብሮም ማራርና ክዛረብ መዓት እዩ። ምሻሎ መስሓቂ እዩ፣ ተዛራባይ እዩ፣ ብዙሕ ሰብ ዝፈልጦ እዩ፣ ተዛራባይ። ሕጂ ናቱ ዶ ወሲዶ ኸውን ገለ መለ ይብል። ምክንያቱ እቲ ተዛራባይ ኢልና ኢልና ንሱ ኸ ካብ መን ወሲዱ? ንሱ ኸ ካበይ ኣምጺእዎ? ደሓር ግን እታ ሚስጥር ፈሊጠ እያ። ዓባይና እያ። እታ ግደፍ ገለ መለ ዝበለት ንሳ እያ እታ ተዛራቢት። እወ፣ ስለ ትኽእሎ እያ ከማን ግደፍ ዝበለቶ ማለት እዩ። ስለ ትፈልጦ እያ ንዕኡ። እቲ ዝበሃል ትፈልጦ። ንሳ ኣፍ ኣውፂኣ ዝን ዝን ክትብል ኣይከኣለትን። ግን ከም መስሓቕ ግን ኣዝያ እያ መስሓቕ በቃ። ኣዝያ መስሓቕ እያ በቃ። ስጋብ 90ን ገለን ዕድመ ገለ ብሞት ትፍለ ኸዓ ምስ ናፍቖታ ናይ ሓደ ናይ ወዳ ናፍቖት ነይርዋ ዝያዳ ኣብ ኣሜሪካ ምስ እንታይ ይበሃላ ምስ ናፍቖታ ምስ ፍቕራ ገለ ዝኸይድ። ሕጂ ናታ ዕላል ከምዚ ቶግ ገለ እዩ ነይሩ። ቶግ፣ ስለዚ ናታ ኢና ወሲድና። ናታ ክኸውን ይኽእል እዩ። ናታ፣ ዋ፣ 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 ዋ። በቃ ብርግጽሲ ናይ ዓባየይ ወሲደ በል በቃ። ናይ ዓባየይ። ሕጂ ጆን ናይ ዓባየይ ወሲዱ ማለት እዩ። ናቱ ኣቦይ ምስኪን እዩ፣ ኣይዛረብን እዩ። እቶም ሓወቦታተይ ኣሞይ ገለ ኸዓ ኣይዛረቡን እዮም፣ ብዙሕ ኣይዛረቡን። ኦኬ፣ ሕራይ። ዮሃንስ ሃብተገር። እታ ሞት ከም ሰበይ ክቕበላ እንድየ ሓንቲ መዓልቲ፣ ግን ሕማቕ ኣይሓዝካይ፣ ሰነፍ ኣይሓዝካይ። ኦፍ ኮርስ ሃገረይ እንድዩ፣ ሰበይ ብዙሓት እዮም፣ ብፍቕሪ ዝጽበዩኒ ብዙሓት ኣለዉ። ግን ኣደራዕ እዩ ኸዓ፣ ዋላ ንዓቶም ከማን ቃል ኪዳን ኣለኒ ምስዚ ህዝቢ እዚ፣ ኣካሉ እየ፣ ተረዲኻ? ግን ንዑ እንድየ እቲ ቅዋም ዝደልዮ ዘለኹ። ድላየይ ተዛሪበ ክወጽእ እንድሕር ዘይክእል ኮይነ፣ ድላየይ ክዛረብ ዘይክእል እንድሕር ኮይነ፣ ተኣስረ ሓወይ ክሓትት እንድሕር ዘይክእል ኮይነ፣ ጽባሕ ደኣ እሞ መን ክሓተለይ ንዓይከ? መሊሰ ክዕበጥ። ኣነ እኮ ማንም ሰብ ገለ ኢሉኒ ኣይኣምንን እየ። ኖ፣ ኖ። ረኺብካዮ ዶ ትፈልጥ? ቤት ማእሰርቲ ከይድካ ዶ ትፈልጥ? ሓቲትካዮ ዶ ትፈልጥ? ዘይሓተትካዮ፣ ዘይፈለጥካዮ ከመይ ጌርካ ትዛረብ? ኣብዚ እዋን እዚ ክግበር ዘይክእል ነገር ስለ ዘየሎ፣ ዘይዳህሰስካዮ ነገር ክትዛረብ ሓጢኣት እዩ መቸም፣ ጽቡቕ ነገር ኣይኮነን። ስለዚ እታ ተፍርህ ድማ እታ መሰል ሓሳብካ ምግላጽ እንድያ። መሰል ምዝራብ፣ ርቃዕ ሓሳብካ ብቓል ምግላጽን። ኣነ ዘለኽዎ ናብራ ኣደይ ዝኾነ ነገር ከይትኾነኒ፣ ከይደ ሶሪ ከይበልክዋ፣ ስለ ኩሉ ነገር ሶሪ ከይበልክዋ፣ ከም ዝፈትዋ ንግር ከይበልክዋ፣ ኣደይ ኣብ ሕማቕ ከይትወድቀኒ ማራ እፈርሕ ደቂ እየ። ኩልኻ ከምኡ ኢኻ፣ ኩልኻ ከምኡ ኢኻ። ኣደይ መዓረይ። ማራ እየ ዝብለኪ። ንጎ ተተሲእኺ፣ ንጎ ሰዓት 4 ተስእ ምሽ። ነዚ ሞባይለይ ፍትሽ፣ ትሽ፣ ትሽ ኣብሎ። ሓፍተይ ደቂሳ ከላ ስቕ ኢላ ንዓኣ ድውለላ። ተጸሊለ ተቀይሪ፣ ንዓኣ ድውለላ። ገለ ከይትኸውን ኣደይ። ደሓን ዲኺ ደኣ? ንዓኣ ከምኡ ይብላኒ፣ ንዓኣ ከ ከየሻቕላ። ደሓን ዲኺ ደኣ ትብለኒ፣ እዋ እንድዒ ክሓልም ጸኒሐ ገለ ትብል ከውን ሓኪያ፣ ሓኪያ። ወና ከኣ ካልእ እዩ ደኣ ደዊሉኒ ዘሎ እኮ። ሰላም ኣሎ መሬት ገለ ኢለ ስቕ እብል። ወጊሓ ንግሆ ጭንቀት፣ ምሸት ምስ ኮነት ተመስገን እብል። ስጋብ ሰዓት 1 ገለ ደይድቅስ ኮይነ፣ እዚ መንፈስ እዚ ካብ ዝመጸኒ ናፍቖት ናይ ኣደይ፣ ነደይ ከም ዝፈትዋ ከይነገርክዋ፣ ነዚ ኣምላኽ እኮ ዝፈቕድ ተፈን በቃ። ኣብ ዓለም ደየለ ጸሎት ጽልኣት ኣምላኽ ኣቦይ በጃኻ ነደይ ከይረኣኻ ገለ ኣይትግበረለይ፣ በጃኻ ነደይ ዝፈትዋ ክነግራ ኣለኒ። ሶሪ ክብላ ኣለኒ ኩሉ ግዜ በቃ ነቶም ፈላሊጠዮም ንኹሎም ናይ ኣምላኽ መላእኽቲ። ስየ ሕጉስቲ ክመስል ክስሕቕ እፍትን። ፊት ሓሳዊት እያ ኣነ ዋላ። ሓሳዊት እያ ብኸምዚ የሳቕታ ህዝቢ ክነግረካ ኣነ ሓቀይ ትዛረብ ሕጂ ክነግረካ። ብኸምዚኣ ካብ ዝሳቐ ወርሒ ኮይነ ኣለኹ። ወርሒ። ቅድሚኡ ግን ኣድገ ነይረ፣ ሓስብ እየ ነይረ። ሰልዲ ንሰደለን፣ ሰልዲ ሰዲድና፣ በቃ ሰዲድና ኣለና፣ ኣለና ባእ ትብል። ወሳተን ክገርመካ፣ ብዓይኒ ስድራና፣ ብዓይኒ ስድራና ብሙሉኣትና፣ ዋላ ደቂ 70፣ ዋላ ደቂ 50 ንኹን፣ ንኣሽቲ፣ ንኣሽቲ፣ ዋይ እዞም ደቀይ፣ ዋይ እዛ ጓለይ፣ ዋይ ልክዕ ከም ወዲ 2 ዓመት ገይሮም እዮም ዝስፍሰፉልና ስድራና፣ ዋላ ደቂ 50 ዓመት ንኹን ደቂ እያ ትፈልጠኒ እዚ። ንስድራና ኩሉ ግዜ ንኣሽቲ ኢና። 94 ዓመት ገይራ ወደቂ እያ። ዓባይ ኮይና። ግን ትኸይድ እያ፣ ዋላ ብእግራ ትኸይድ። ኤርትራዊት ስለ ዝበልክን እየ እዚ ኩሉ። ያ፣ ክነግረኩም ኢለ እየ። ንመን ደኣ ክነግር? ዝኾነ ክነግረኩም ኢለ እየ። እቲ ካልእ ደሓን። ንሱስ ደሓን። እቲ ዝሃርመትኒ ሪፖርት ገይረ እየ። ደገ ውፅእ ሃሪማትኒ ገለ። እቲ ካልእ ኖርማል እዩ ጓለይ፣ ኖርማል። እዚኣ ግን ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኪድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለይ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናየ ጉልበትና? ጉልበትኩም ሙነይዎ። ጉልበትኩም ሙነይዎ። ጉልበትኩም ሙነይዎ።